መድሕን ነብስና ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብናን ዓቃብ ኣልባብናን ዓይኒ ልብናን ዘብራህኻልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ፣ ብዘይጠፍእ ኸኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ዝጠፍአ ደለኻዮ። ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣለና። እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቕርኻን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ኩሉ ቅንኣትን ኩሉ መከራን ሕቡእን ግሉጽን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን፣ ኦ ጐይታ፣ ካባይ ኣርሕቕ፣ ካብ ኩሉ ህዝብኻ እውን ኣርሕቕ፣ ካብቲ ናትካ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኩሉ ነገር ኣዝዘልና። ተመንና ኩሉ ሓይሊ ጸላኢ ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ኦ ኩሉ ትልዕል ካብ ክፉእ ኣድሕነና ባልሃና እምበር፣ ናብ ፈተና ኣይተእትወና። ሓደ ወድኻ ጐይታና ኣምላኽና መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕሬታን ምሳኻ ማዕረ መሕወዪ ዝኾነ መንፈስ ቅዱስን ምስጋናን ክብርን ቅንኣትን ብዘሎካ ሎምን ኩሉ ሳዕ ንዘለኣለመ ዓለም። ኣሜን። ኣሜን። መዝሙር 51፣ ናይ ንስሓ መዝሙር። ወኣምላኽ፣ ከም ሳህልኻ መሓረኒ፣ ከምቲ ዓብዪ ርሕራሔኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኰንካ ክትርከብሲ፣ ኣነ ንዓኻ ጥራይ በደልኩ፣ ኣብ ቅድሜኻ ኸኣ እከይ ገበርኩ። እንሆ፣ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ፣ ንሓቂ ኣብ ውሽጢ ኢኻ ትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዕዛ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጐሳስ፣ ባህታን ሓጐስን ኣስምዓኒ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ወኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ እውን ኣይተግድፈኒ። ሓጐስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ከኣ ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ፣ ልሳነይ እውን ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋናኻ ክነግርስ፣ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተ ዘይኮኑስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካበብያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ኣሜን። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርብ ኣለኹ፣ ሓጢኣተይ ንኽሓድገለይ ከኣ እልምኖ። መበል መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእዊ ኣለኹ፣ ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ኦ እግዚኣብሔር፣ ኣበሳ እንተ ተቖጻጺርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሁኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነብሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነብሰይ ንእግዚኣብሔር ትጽበ ኣላ። ምሕረት ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ኦ እስራኤል ንእግዚኣብሄር ተጸበዮ፣ ንሱ እውን ንእስራኤል ካብ ኩሉ ኣበስኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኦ እግዚኣብሄር፣ ልበይ ኣይተዓበየን፣ ኣዒንተይ ከኣ ልዕል ኣይበላን። ኣብ ዓብይን ዘየስተውዕሎን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሄር ተስፋ ግበር። ሃሌሉያ። ኣሜን። ኣሜን። ሃሌሉያ። ኦ እግዚኣብሄር፣ ንዳዊት ኩሉ መከርኡ ዘከረሉ። ንሱ ንእግዚኣብሄር ከም ዝመሓለ፣ እታ እግዚኣብሄር መሕደሪ ነታ ናይ ያዕቆብ ስልጡን ክሳብ ዝረክብሲ፣ ብሓቂ ናብ ድንኳን ቤተይ ኣይኣቱን፣ ኣብ መንጸፍ ዓራተይ ኣይድይብን፣ ንኣዒንተይ ድቃስ፣ ንኸበሮ ዓይነይ እውን ሰላምታ ኣይህብን ኢሉ ነቲ ናይ ያዕቆብ ስልጡን ከም እተመባጽዐ ዘከረሉ። እንሆ፣ ብዛዕባኣ ኣብ ኤፍራታ ሰማዕና፣ ኣብ መሮር የዓር ረኸብናያ። ናብ ማሕደሩ ንኣቱ፣ ኣብ መርገጽ እግሩ ንሰግድ። ኦ እግዚኣብሄር፣ ንስኻን ታቦት ሓይልኻን ተንስእ፣ ናብ ቦታ ዕረፍትኻ ንዓ። ካህናትካ ጽድቂ ይልበሱ፣ ቅዱሳንካ ድማ እልል ይበሉ። ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ። እግዚኣብሄር ንዳዊት፣ ካብ ፍረ ከርስኻ ኣብ ዝፋንካ ከቐምጥ እየ። ውሉድካ ኪዳነይን ነቲ ዝምህሮም ምስክረይን እንተሓለዉ፣ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ። ካብኡ ኣይክርሕቕን እዩ። እግዚኣብሄር ንጽዮን ሓርይዋ እዩ እሞ፣ መሕደሪኡ ክትከውን በሃጋ። እዚኣ ንሓዋሩ መዕረፊተይ እያ። ብሂገያ እየ እሞ፣ ኣብዚኣ ክነብር እየ። ንሲሳያ ኣጸቢቐ ክባርኾ፣ ንድኻታታ እንጌራ ከጽግቦም እየ። ንካህናታ ምድሓን ከልብሶም እየ፣ ንቅዱሳና ኸኣ ብሓጎስ እልል ክብሉ እዮም። ኣብኣ ቀርኒ ዳዊት ከብቁል እየ። ንቕቡኤይ መብራህቲ ኣዳለኹ፣ ንጸላእቱ ነውሪ ከልብሶም እየ፣ ኣብ ልዕሊኡ ግና ዘውዲ ከንጸባርቕ እየ። ሃሌሉያ። ኣሜን። ሃሌሉያ። መበል 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ከኣ ኣብኣ በረኸት ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ። ኣእዳውኩም ናብ መቕደሱ ኣልዕሉ፣ ንእግዚኣብሄር ከኣ ባርኽዎ። ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና፣ መሰንቆታትና ኣብቲ ኣብኣ ዘሎ ዕውላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሕጎስ ለመኑና። ከመይ ጌርና እሞ መዝሙር እግዚኣብሄር ኣብ ምድሪ ጓና ክንዝምር? ኢየሩሳሌሜ፣ እንተ ረሲዐክስ፣ የማነይቲ ኢደይ ትረስዓኒ። እንተ ዘይዘኪረኪ፣ ንኢየሩሳሌም ከኣ ሓለፋ ኩሉ ሓጎሰይ እንተ ዘይገይረያስ፣ መልሓሰይ ኣብ ትንሓገይ ትጣበቕ። ኦ እግዚኣብሄር፣ ነቶም ኣፍርሱ፣ ክሳብ መሰረታ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም። ኣቲ ክትዓንዊ ዘለኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ህጻናትኪ ሒዙ ኣብ ከውሒ ዝጭፍልቖም ምስጉን እዩ። ሃሌሉያ። ኣሜን። ኣሜን። ሃሌሉያ። መበል 138 መዝሙር። ብምሉእ ልበይ የመስግነካ፣ ኣብ ቅድሚ ኣማልኽቲ ምስጋናኻ እዝምር። ንቓልካ ሓለፋ ኩሉ ስምካ ኣዕቢኻዮ ኢኻ እሞ፣ ናብ ቅዱስ መቕደስካ ኣቢለ ክሰግድ፣ ንስምካ እውን ስለ ሳህልኻ ሓቅኻን ኢለ ከመስግኖ እየ። በታ ዝጸዋዕኩላ መዓልቲ መለስካለይ። ኣትባዕካኒ፣ ንነፍሰይ ኣበርታዕካያ። ጐይታየ፣ ኵሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም። ክብሪ እግዚኣብሄር ዓብዪ እዩ እሞ፣ ብዛዕባ መገድታት እግዚኣብሄር ክዝምሩ እዮም። እግዚኣብሄር ልዑል እዩ እሞ፣ ንትሑት ይርእዮ፣ ንዕቡይ እውን ካብ ርሑቕ የለልዮ። ብማእከል መከራ እኳ እንተ ኸድኩ፣ ንስኻ ህያው ትገብረኒ። ኢድካ ኣብ ኵራ ጸላእተይ ትዝርግሕ፣ የማነይቲ ኢድካ እውን ትድግፈኒ። እግዚኣብሄር ክፍጽመለይ እዩ፣ ጐይታየ፣ ጸጋኻ ንዘለኣለም ይነብር። ንተግባር ኣእዳውካ ኣይትሕደጎ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ከናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ሰብ ንምድሪ ዝትልሞን ዝሓርሶን፣ ኣዕጽምትና ከምኡ ናብ ኣፍ ሲኦል ተበተነ። ኦ እግዚኣብሄር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነብሰይ ኣይትኽዓዋ። ካብቲ ዘጻወዱለይ መጻወድያን ካብ መፈንጥራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። ኣሜን። ኣሜን። ሃሌሉያ። ሃሌሉያ። መዝሙር 142። ብድምጸይ ናብ እግዚኣብሄር ኣእዊ፣ ብድምጸይ ናብ እግዚኣብሄር እምህለል ኣለኹ። ጓህየይ ኣብ ቅድሚኡ ኽዑ፣ ሽጋረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኡለይ። ኣብ የማን ጠምት እሞ ርአ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነብሰይ ግዲ ዝገብረላ የልቦን። ኦ እግዚኣብሄር፣ ናባኻ ኣእወኹ፣ ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ፣ ኣውያተይ ስማዕ። ሓይሎምኒ እዮም እሞ፣ ካብ ሰጎግተይ ኣናግፈኒ። ንስምካ ከማሱስ፣ ንነብሰይ ካብ ማእሰርቲ ውጽኣያ። ሰናይ ክትገብረለይ ኢኻ እሞ፣ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳብ ዘለኹ ንኣምላኸይ ክውድሶ እየ። ብመሳፍንቲ፣ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዝረድኤቱ፣ ተስፍኡ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለዓለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም። እግዚኣብሔር ንኣዒንቲ ዕዉራት ይኸፍተን። እግዚኣብሔር ንዝደነኑ የቕንዖም። እግዚኣብሔር ንጻድቃን የፍቅሮም። እግዚኣብሔር ንስደተኛታት የዕቁቦም። እግዚኣብሔር ንዘኽታማትን መበለታትን ይኣልዮም። ንመንገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ኦ ጽዮን ንኣምላኽኪ ንውሉድ ወለዶ ይነግስ። ሃሌሉያ። ኣሜን። ሃሌሉያ። መበል 147 መዝሙር። ሃሌሉያ ንኣምላኽና ብመዝሙር ውዳሴ ሰናይ እዩ። ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብዪ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታን ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ብምምሳው ዘምሩሉ። ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደበና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ዝምህለሉ ጨቓዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሄር በቶም ዝፈርህዎ፣ ንጸግኡ ንዝጽበዩ ይሕጎስ። መሃርሃር ማዕጾኺ ኣጽንዒ። ንደቅኺ ኣብ ማእከል ባሪኽዎም እዩ እሞ፣ ኦ የሩሳሌም፣ ንእግዚኣብሄር ኣመስግኒ። ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ፍርፋር ይድርብዮ። ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዝ። ቃሉ ንያዕቆብ ስርዓቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማያት ሰማያት ኣብ ልዕሊ ሰማያት ዘለኹም ማያት ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ፣ ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32። እንሆ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ኣመስገነ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋኖ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና፣ ኣሜን። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሴ ገና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ፣ "ወኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ንኣብ ንወልድ ንመንፈስ ቅዱስ ምስጋና ይኹን፣ ኣሜን። ኣሜን። መዋእል ሰብ ዘይውዳእ፣ እዚ ዓለም እዚ ንዘለኣለም ዝነብር እንተዝኸውንስ፣ ነፍሰየ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ ነቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በዚ ኣዝዩ ዘፍርህ መንበር ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ። በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕን ንዘለኣለመ ኣለም ኣሜን። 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 ኦ ንጽህቲ ድንግል ናይ ባርያኺ፣ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ልዕለይ ናይ ማዕበል፣ ኣብ ሕልናይ ከም ማዕበል ዝገላበጥ ክፋእ ሓሳብ ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለውታ ጠፊእዋ ኣሎ እሞ፣ ናብ ጸሎትን ምንቅንቓሕን ምንቅቓሕ ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊ ህይወት፣ ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ መግቢ ትህቦም፣ ኦ ኣምላኽናን መድሓኒናን። ኦ ተስፋ ኩላ ወሰናት ምድሪ ስምዓና፣ ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቑበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እየ እሞ መሓረኒ፣ ንነብሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወተይ ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብርን ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ኣለም። ኣሜን። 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 ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ውዳሴ ስሉስ ቅዱስ፣ ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታትን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ኣለም። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና ኢሉ። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ኣይትጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኣሜን። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፍ። ኣሜን። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ኸኣ ተቐበለልና። ኣሜን። ክብርን ምስጋናን ብፍጹም መዓርግ ቅድስናን ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ከምዚ እናበልና ከነመስግነካ ድማ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍቑር ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ፣ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ክርስቶስ ኢየሱስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ፣ ሓጢኣትና ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንደቂ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ፣ ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርና። ናይ ሃይማኖት ሓደ። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎስኦም፣ ንሰማዕታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማያትን ምድርን ዝርአን ዘየርአን ዝፈጠረ ብሓደ ኣምላኽ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ዘይተፈጥረ ምስ ህሉው ብዝኾነ ወልደ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ መለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ምድሓንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበሰ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምዉታት ተፈልዩ ተንስኤ፣ ብኽብሪ ናብ ሰማያት ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ሙታትን ክፈርድ ብኽብሪ ክመጽእ እዩ፣ ንመንግስቱ መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ ብመንፈስ ቅዱስ ንኣምን፣ ምስ ኣብን ወልድን ክንሰግደሉን ከነመስግኖን ብነቢያት ዝተነገረ እዩ። ልዕሊ ኩሉ ብዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን፣ ሓጢኣት ንምስትስራይ ብሓንቲ ጥምቀት እውን ንኣምን፣ ትንሳኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። Lord have mercy, Lord have mercy, Lord have mercy. ኣሜን። ቅዱስ፣ ቅዱስ፣ ቅዱስ እግዚኣብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልናን ይቕረታኻ ምሕረትን ግበረልና። እቲ ብድልየትና ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግህድን ዝኾነ ሓጢኣትና ምእንቲ ኣብቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም በደልና ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ በከመ ምሕረትከ ኣምላክነ ወአኮ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ። ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ንሓድገልና ናብ ፍቑር ወድኪ ክርስቶስ ምእንታና ምሕረት ለምንልና። ኣሜን። ኣብ ፍቑር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ናብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ኣሜን። ካብ ኩሉ ክፍኣት፣ ካብ ኩሉ ፈተነ ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ኣሜን። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋናን ይግብኣካ፣ ሕጅን ንዘለኣለም ኣለምን። ኣሜን። ኣሜን። ኦ ጎይታ ምሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ዝተመላእኻን ርህሩህን፣ ነቶም ኣነ ዝቐደማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣን ኣብ ኩሉ ሰዓትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ከኣ ምርሓና። ኣሜን። መንፈስና ቀድስ፣ ኣሜን። ስጋናን ሓሳባትናን ኣንጽህ፣ ኣሜን። ትምኒትና እውን ስመር። ኣሜን። ንሕማምና ፈውሲ፣ ሓጢኣትና ሕደገልና። ኣሜን። ካብ ኩሉ ክፉእ ሓዘንን ስቅያት ልብን ርድኣና። ኣሜን። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ኣሜን። ናብ ውህደት እምነት ክነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ እሞ፣ ኣሜን። ኣሜን። ኣምላክነ ዘዲበ ኪሩቤል ትነብር፣ ማዕበ መላእክት ታኩት ወትሴባሕ ኣንተ ውእቱ ዘከፈልከነ ንባእ ውስተ ጽርሐ ቅዱስ ማኅደርከ ንዘከር ቅዱሳት ስብሐቲከ ወንፍዲ ለከ ዘሠርከ ኰቴተ በእንተ ተወከፍ ዘኵልነ ዜና ሰናይ መዓዛ ኩለነ ዘእንበለ ጻዕብ ወዘእንበለ ተመውኦ ወዘእንበለ ማዕቀብ አድኅን አእጋረነ እምላሕጽ ወአዕይንትነ እምአንብዕ ወነፍስትነ እሞተ ኃጢአት ወደምረነ ምስለ እለ ድኅኑ ብከ በጸሎተ ኩሎሙ እለ እምዓለም አሥመሩከ በአሐዱ ወልድከ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ ወዘልፈኒ ወለዓለመ ዓለም አሜን። ኦ ኣብ ኪሩቤል እትነብር ኣምላኽ፣ ብመላእኽቲ እትምስገንን እትውደስን፣ ናብ ቅዱስ መሕደሪኻ ዝኾነ ኣዳራሽካ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ሰርኪ ምስጋና ኸኣ ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ከነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕ፣ ብዘይ ስዕረትን ብዘይ ምዕንቃፍን ሓሉ። ነእጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ፣ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ምስጋና ጽንዓትን ብኡ ዘሎካ ሎምን ኩሉ ሳዕን ዘለዓለመ ዓለም ኣሜን። እግዚኣብሔር ኣምላኽና፣ እወ፣ ብጸሎት እቶም ኩሎም ንዓኻ ዘስመሩ፣ ኣብ መዝገብ ህይወትካ ድማ ዝተጻሕፉ፣ ንዓና ድማ ከምኡ ምሕረትካ ከተብዝሓልና ንልምነካ ኣለና። ኣሜን። ብግብርና ደይኮነስ፣ ከም ምሕረትካን ምስቶም ኩሎም ኣቦታትናን ኣዴታትናን ቅዱሳን ዝኣተኻዮ ኪዳን እናዘከርካ፣ ብዓይኒ ምሕረትካ ጠምተና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ምስጋናን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህጸንኩም ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቑር ወዲ የሱስ ክርስቶስ ምእንታና ምሕረት ለምንልና። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማኅፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ እለ ገሰሳከ። እግዚኦ ተሣሃለነ። በእንተ አብራኪሃ እለ ሐቀፋከ። እግዚኦ ተሣሃለነ። በእንተ አጥባቲሃ እለ ሐፀናከ። እግዚኦ ተሣሃለነ። በእንተ ከናፍሪሃ እለ ሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ እለ አንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ተሄዞትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ኵርዓትከ። እግዚኦ ተሣሃለነ። በእንተ ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎበከ። እግዚኦ ተሣሃለነ። በእንተ ውሒዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰብአ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘተከደንከ። ኦ ዘተከደንከ ቆጽለ በለስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ በሰሙነ ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘለህከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሶከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ክርስቶስ። ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአሰቅሉከ አክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢዐዘ ምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ መስቀል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘወደዩከ ውስተ ዝብእ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ፣ ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ቤተ አመሪሃ ብዙኅ። ለእመ ጸባኦት ንጉሥ ለትነብሩ ተንሥኡ ወለተረምሙ አውሥኡ ማርያምሃ በቃለ ስብሐት ጸውቆሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። መሐረነ ሃሌሉያ። ወተሣሃለነ ወልድ ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ወተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ናዕርግ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ እምኀቤከ ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህልከ መሐሪ። ኢታጥፍአነ ለዘኪረከ በምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፌኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ክርስቶስ ለእግዚአ ኩሉ። ሃሌሉያ፣ ሃሌ፣ ሃሌሉያ። ወእዜኒ መኑ ተስፋየ። ኮኑ። እግዚአብሔር። ውስተ እዴከ እግዚኦ አማኅፅን ነፍስየ። ኀበ አምላክየ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። ኩሉ ምግባረ እኩይ አድኅና ለነፍስየ። አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኅፅን ነፍስየ። ኀበ ንጉሠ ስብሐት። አማኅፅን ነፍስየ። በእግዚእየ ወአምላኪየ። አማኅፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ሀቦ። ንስአሎ። ንስአሎ። ናስተምህሮ። ለአምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ወበከመ ዐቀብከነ እምነከ ወእስከ ሰርክ ዕቀበነ እግዚኦ እምሰርክ ወእስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምነ ሰርክ ወእስከ ነግህ። ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለእዝራ ተወከፍ ምህላነ። ሰላመከ ሀበ ማእከሌነ ይትርኃቅ። ወሚጥ መዓተከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ገመድዎ ዘረዉ ሥጋሁ ከመ ሐመድ ወሰድዎ ኀበ ሰብአ ነገሥት ረገጸ ምድረ አንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ወክብረ ወረሰ። ዐርየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ። ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ አብ። ገብርኤል አብሰራ ለማርያም ወይቤላ ትወልዲ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ነዒ ሀቤየ ዚአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ኑ ወነስግድ ወንግነይ ላቶ ነንፈሳ ወነታሰይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ ዛቲ ይእቲ ትንቢቶ ነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላም አብ ወወልድ ወመንፈስ ቅዱስ ሞገሰ መስቀሉ ሀብተ ረድኤት ወፍቅራ ለእግዝእትነ ማርያም ወትረ ይርሐቅ እምኔየ ወእምነ ኩልክሙ። መሐረነ ክርስቶስ። መሐረነ። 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 መሐረነ ክርስቶስ እግዚኦ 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 ክርስቶስ እግዚኦ መሐረነ፣ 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 እግዚኦ መሐረነ፣ ክርስቶስ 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 እግዚኦ መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 ዮሃንስ መሐረነ ክርስቶስ። በእንተ ዮሃንስ መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ሰአሊ ለነ ምሕረተ ወልድኪ ሰአሊ ለነ ለለ ዛቶ ተግባረ ለወልድኪ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ ላዕሌነ። እግዚኦ አቁርር መዓተከ እምኔነ። እግዚኦ ዕቀቦ ለሊቀ ጳጳሳት እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አእጉሪከ ወአእማቲከ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለቅድስት ቤተ ክርስቲያን። እግዚኣብሔር ኣምላኽና፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ ምለሰልና፣ ጸሎትናን ምህልላናን ተቐበለልና። እግዚኣብሔር ኣምላኽና፣ ከም ብዝሒ ምሕረትካ እምበር ከም በደልና ኣይትኺደና። መሓሪ ኢኻ እሞ ምሕረትካ ኣውርደልና። ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ይቕረታኻ ሃበና። ኦ ጎይታ፣ ንኹሎም ህዝብኻ ተጨኒቖም ዘለዉ ኣርህበሎም፣ ጠምዮም ዘለዉ ኢድካ ኢድ በረኸት ዘርግሓሎም፣ ሓሚሞም ዘለዉ ፈውሶም። እግዚኣብሔር ኣምላኽና፣ ዝዓረፉ መንግስትኻ ኣውርሶም፣ ነቶም ዝሓዘኑ መጸናንዒ መንፈስካ ስደደሎም። ካብዚ ዘለናዮ እዋን ድማ እግዚኣብሔር ኣምላኽና ከተሕጽረልና፣ እዚ መዓትካ ክትግስጸልና ንልምነካ ኣለና። ገኒሕካ ተዓርቐና። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና ከም ዝሓደግናሎም፣ ንሕና ናብ ዝሓደገና፣ ክፉእ ኣድሕነና እምበር፣ መንግስትን ሓይልን ክብርን ምስጋናን ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሓድገልና፣ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኦ ቅዱስ ኦ ድንግል ማርያም ደስ ይበልኪ፣ ደስ ይበልኪ፣ እግዚኣብሔር ምሳኺ እዩ። ናብ ፍቕር ወድኺ ኢየሱስ ክርስቶስ ጸልይልና ለምንልና። ሓጢኣትና ሓድገልና። ተንሥእ ለጸሎት። እግዚኦ ተሣሃለነ ሰላም ለኩልክሙ። ምስለ መንፈስከ። ኦ ጎይታና ኢየሱስ ክርስቶስ ኣምላኽና ንቅዱሳን ደቂ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም እትሰምዕዎ ዘለኹም ክሰምዑ ደለዩ ግናኸ ኣይሰምዑን። ንኣታትኩም እውን እያ ዝርእያ ዘለዋ፣ እቶም ዝሰምዓ ዘለዋ ኣእዛንኩም እውን ብፁዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ለሰሚዐ ወንጌል ቅዱስ። ወኖምኩ ድንጉፅየ ደቂቀ እጓለ እመሕያው ስነኒሆሙ ሐጽወ ኲናት ወልሳኖሙኒ በሊሕ መጥባሕት። ወኖምኩ ድንጉፅየ ደቂቀ እጓለ እመሕያው ስነኒሆሙ ሐጽወ ኲናት ወልሳኖሙኒ በሊሕ መጥባሕት። ወኖምኩ ድንጉፅየ ደቂቀ እጓለ እመሕያው ስነኒሆሙ ሐጽወ ኲናት ወልሳኖሙኒ በሊሕ መጥባሕት። ድንጉፅየ ደቂቀ እጓለ እመሕያው ስነኒሆሙ ሐጽወ ኲናት ወልሳኖሙኒ በሊሕ መጥባሕት። ወኖምኩ ድንጉፅየ ደቂቀ እጓለ እመሕያው ስነኒሆሙ ሐጽወ ኣእዛኖም እውን በሊ መጥባሕትን። እግዚኣብሔር ኣምላኽ ንኹልና ብኹሉ መንፈሳዊ ክባርኸና ይቐድሰና። ሃሌሉያ። ቁሙ ወኣጽምኡ ወንጌለ ቅዱስ ዜናሁ። ለእግዚእነ። ወመድኃኒነ ኢየሱስ ክርስቶስ። ቅዱስ ቃሉ ክንሰምዕ እዛን ናይ መንፈስና ይኽፈተልና። እግዚኣብሔር ኣምላኽና ሰሚዕና ንምግባር ድማ የብቅዓና። ኣሜን። ንበል ኣቡነ ዘበሰማያት። ሕድግ ለነ ኣበሳነ ኢታብአነ ወባልሐነ ኩሉ። እንሆ ወንጌል መንግስተ ሰማያት መንግስቱን ጽድቁን እተበስር ዘወፈየኒ እወፍየካ ኣለኹ። መንግስተ ሰማያት ቀሪባ ኣላ እሞ ተነስሑ። ኣውሎጂዮ ቲሪዮስ ኢየሱስ ክርስቶስ ወዲ ያው እግዚኣብሔር ዝቓል እዚ ናይ ጎይታ ሃዋርያን ጎይታናን ሃዋርያን ኣገልጋልን ዝኾንና ጎይታና መድሓኒና ኢየሱስ ክርስቶስ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብርን ምስጋናን ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ወንጌል ማቴዎስ ምዕራፍ 26 ካብ 37 ክሳብ 47። ንጴጥሮስን ንኽልቲኦም ደቀ ዘብዴዎስን ተማሊኤ ክጉህን ክትክዝን፣ ተማሊኡ ክትክዝን ክጉህን ጀመረ። ሽዑ ነብሰይ ክሳዕ ሞት ኣዝያ ጉህያ ኣላ እሞ፣ ኣብዚ ኹኑ ምሳይ እውን ንቕሑ በሎም። ቁሩብ ርሕቕ ኢሉ ብግዜ ብገጹ ተደፊኡ ጸለ። በለውን፣ ኣቦይ፣ ዝከኣል እንተ ኾይኑስ፣ እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር፣ ኣነ ከም ዝደልዮ ኣይኹን። ናብ ደቀ መዛሙርቱ መጸ፣ ደቂሶም ረኸቦም። ንጴጥሮስ ድማ በሎ፣ ክሳዕ ክንድዚ ዶ ሓንቲ ሰዓት ምሳይ ክትነቕሑ ኣይትኽእሉን ኢኹም? ናብ ፈተና ኸይትኣትዉስ ንቕሑን ጸልዩን። መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ከም ብሓድሽ ካልኣይ ሳዕ ከይዱ፣ ኣቦይ፣ እዚ ከይሰተኽዎ ክሓልፍ ዘይከኣል እንተ ኾይኑስ፣ ፍቓድካ ይኹን ኢሉ ጸለየ። ከም ብሓድሽ ድማ መጸ፣ ኣዒንቶም ባዕዚዙ ነበረ እሞ፣ ደቂሶም ረኸቦም። ሓዲግዎም ከደ። ሳልሳይ ከኣ ከም ብሓድሽ እቲ ኤል ዝነበረ ጸሎት ጸለየ። ሽዑ ናብቶም ደቀ መዛሙርቱ መጺኡ፣ ደጊም ደቅሱን ዕረፉን፣ እንሆ እታ ግዜ በጽሐት፣ ወዲ ሰብ ከኣ ኣብ ኢድ ሓጥኣን ክተሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ በሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ጐይታና ንደቀ መዛሙርቱ። ንኣምን ቃል ቅዱስ ወንጌል። ጐይታናን መድሓኒናን ኢየሱስ ክርስቶስ ካብ ምዉታት ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ካብ መጽሓፈ ኪዳን እዚ እዩ። ቅዱስ እግዚኣብሔር። ቅዱስ ኃያል ቅዱስ ሕያው ዘይመውት። ካብ ቅድስት ድንግል ማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታን ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን። ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስለ ኵልክሙ። ምስለ መንፈስከ። አእኵትዎ ለአምላክነ። ይደሉ። መድሕን ነፍስና። ንዝኾንካ ንዘይትልወጥ ንኣኻ ንኣብ መሰረት ጥበብና ንዓቃብ ኣልባብና ንዓይኒ ልብናና ዘብራህኻልና ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ። ምስ ዘይጠፍእ ኸኣ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ንዝጠፍአ ደለኻዮ ብሞት ወድኻ ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንስብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማሕሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ ዘኣጋዝቲ ብኣኰቴትን ብማሕሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ። ስለዚ ኦ ጐይታ፣ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ወሃብ ህይወት ጐይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም ዝተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣሎና። ብኣኻን ብፍቕሪ ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ዘሎካ ንዘለኣለም ኣለም። ዘቦቱ ለከ ስብሐት ወይእዜ ለዓለመ ዓለም። ኣሜን። ኣሜን በልዎ መላእክተ ሰማይ በኪዳነ ቃሉ በኣማኑኤል ስሙ ብማርያም ወላዲቱ። መሓሪ ኣምላኽ ይምሓረና፣ ይቕረ በሃሊ ኣምላኽ ይቕረ ይበለልና። ኦ እግዚኣብሔር ኣምላኽና፣ ሕማምና ፈውስ፣ ድኻምና በርትዕ፣ ጎደለና መልእ፣ ካብ ፍቓድካ ወጺና ብፍቓድና ዝኸድናዮ ኩሉ ድማ ይቕሬታኻ ሃበና። ብዘይካኻ ካልእ እንፈልጦ የብልናን እሞ ጥሪትካ ግበረና። ቅዱስ እግዚኣብሔር ኣምላኽና፣ መዓትካ ናብ ምሕረት፣ ቁጥዓኻ ናብ ትዕግስቲ መልሰልና። ኣሜን። ዝሓመሙ ኩሎም ኣብ ዘዘለውዎ ፈውሰ ምሕረትካ ኣውርደሎም። ነቶም ዝዓረፉ መንግስትኻ ኣውርሶም። ዝሓዘኑ መጸናንዒ መንፈስካ ስደደሎም። ኦ ጐይታ፣ ተኣሲሮም ዘለዉ ፍትሓዮም፣ ተጨኒቖም ዘለዉ ድማ ኣርህወሎም። ጠምዮም ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ካባኻ ንዝረሓቑ ኩሎም ብርሃንካ ከተብርሃሎም እሞ ናባኻ ክምለሱ በዛ ሰዓት እዚኣ ብርሃን ከለና ብብርሃን ክንመላለስ ኣይትግደፈና። ኦ ጐይታ፣ ስለ ኩሉ ነቒሕና ክንጽልን ክንተግህን ድማ እግዚኣብሔር ኣምላኽና ሓይልኻን ጽንዓትካን ሃበና። ምሳኻ ሕብረት ክህልወና ኣብ ጸሎት ደው ክንብል ድማ ደግፈና። ቅዱስ እግዚኣብሔር ኣምላኽና ስለ ኩሉ ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ። ሓጢኣትና ንኽሓድገልና ናብ ፍቕሪ ወዱ የሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ውዒልኩም? ከመይ ቀኒኹም? ህዝበ እግዚኣብሔር ኩልኹም፣ እግዚኣብሔር ኣምላኽና ቅዱስ ፍቓዱ ኮይኑ ሕጂ እውን በዛ ሰዓት እዚኣ ብጸሎት ስሙ ብምጽዋዕ ንዕኡ ብምምስጋን በዚ እሱ ብዘብርሃሎም ዝመሃዝዎ ክንራኸብ ኮይንልና እዩ እሞ፣ ስለዚ እውን ነመስግኖ ኣለና። እቲ ንሱ ንዓና ዝፈቐዶን ንሱ ዝገብሮን ኩሉ ግዜ ሰናይን ጥዑምን እዩ እሞ፣ ስለቲ ሰናይ ፍቓድካን ሓልዮትካን ምሕረትካን ኣብ ልዕሌና ክብርን ምስጋናን ንዓኻ ይኹን እግዚኣብሔር ኣምላኽና። ንእሽተይ ካብዛ ሎሚ ዝተነበበት መዝሙር ዳዊት ጥቕስ ከብል እየ እሞ፣ መዝሙር ዳዊት ምዕራፍ 57 ፍቕዲ 4፣ ነፍሰይ ኣብ ማእኸል ኣናብስ እያ፣ ኣብ ማእኸል እቶም ሓዊ ዝተፍኡ፣ ኣብ ማእኸል እቶም ኣስናኖም ኲናትን ፍላጻን፣ መላሕሶም ከኣ ስሑል ሰይፊ ዝኾነ ሰባት እድቅስ ኣለኹ። ወኣምላኽ ኣብ ልዕሊ ሰማያት ልዕል በል፣ ክብርኻ ኣብ ልዕሊ ኩሉ ምድሪ ይኹን። ንስጉምተይ መጻወድያ ኣጻወዱለይ፣ ነፍሰይ ጎበጠት፣ ኣብ ቅድመይ ጎዳጉዲ ኳዓቱ፣ ኣብኡ እውን ወደቑ። እታ ቁጽሪ 4፣ ነፍሰይሲ ኣብ ማእኸል ኣናብስ፣ ኣብ ማእኸል እቶም ሓዊ ዝተፍኡ፣ ኣብ ማእኸል እቶም ኣስናኖም ኲናትን ፍላጽን፣ መላሕሶም ከኣ ስሑል ሰይፊ ዝኾነ ሰባት እድቅስ ኣለኹ። ኣብ ዙርያና ዘፍርሕ እዚ ኣገላልጻ እዚ ኣብ ፍርሕን ኣብ ራዕድን ኩሉ ኣብ ዙርይኡ ንዘሎሲ ንዕኡ ክሃሲ ብዝኽእል፣ ክጎድእ ብዝኽእል እምበር ዘቕስን ዘይብሉ ህሞት ከም ዝኾነ እዩ ዝገልጸልና ዘሎ። ነብሰይሲ ኣብ ማእኸል ኣናብስ ብፍርሕን ብራዕድን፣ እዚ ሕጂ ዘለናዮ እዋን ንዝቐረበካ ሰብ፣ ንዝተጓዓዝካዮ ጉዕዞ፣ ንዝሓዝካዮ ነገር ዘፍርሓሉ ዘሎ እዋን፣ ብዓይንና ዘይንሪኦ ክለግበኩም እዩ፣ ክሕዘኩም እዩ፣ ክመጸኩም እዩ ጥራይ ዝብል ዘርዕድ እምበር፣ ዘቕስን ዘህድእ ዘይብሉ ንፋስ ዝነፍሰሉ ዘሎ እዋን ዘንጸባርቕ ዘሎ ኮይኑ ይስምዓካ። እወ ነብሰይ ኣብ ማእከል እቶም ሓዊ ዝተፍኡ፣ ኣብ ማእከል እቶም ኣስናኖም ኲናትን ፍላጻን፣ መልሓሶም ከኣ ስሑል ሰይፊ ዝኾነ ሰባት፣ ስራሕ ሰይጣን፣ ግብረ ክፋእ ጥራይ ዘጻውዱ፣ እግዚኣብሔር ኣምላኽ ነዚ ራዕዲ እዚ ናብ ትብዓት፣ ነዚ ፍርሒ እዚ ናብ ትብዓት ክልውጠልና ዝኽእል ኣምላኽና እዩ እሞ፣ ነብስና ሎሚ እውን ኣብ ከምዚ ዝመሰለ ናይ ራዕዲ ህሞት ትርከብ ኣላ። ብሰባት ዘይኮነስ፣ በቲ ዘይንሪኦ ፍጥረት ኣምላኽ ዝኾነ ስራሕ እግዚኣብሔር ክንርኢ ስለ ዝደለየና፣ እዚ ወርሓት እዚ ናይ ፍርሂ፣ ናይ ራዕዲ፣ ናይ ጭንቂ ወርሓት ኮይኑ ኣሎ እሞ፣ እግዚኣብሔር ኣምላኽ ጭንቀትና ከልዕል፣ ፍርሓትና ናብ ትብዓት ክልውጠልና፣ መከራና ክውድእ፣ ፈተናና ከሕጽሮ ቅዱስ ፍቓዱ ይኹን። ብጸሎት ክንነቅሕ ከም ዘለና ግን ኣብታ ዝተነበትልና ወንጌል ናብ መምህርና ከሕልፈኩም፣ ንዕኡ ዝዛረብ ልሳን ኣባና ኣብ ውሽጥና ዝሓድር፣ መገድና ዘቕንዕ፣ ንዓና ድማ ዝሰምዕ የእዛን ናይ መንፈስ ክዕድለና፣ ሰሚዕና ጥራይ ስቕ ክንብል ዘይኮነ ግን ብግብሪ ክንነብረሉ፣ ኣብ ህይወትና ክወሃሃድ፣ ናይ መዓልታዊ ህይወትና ናብ እግዚኣብሔር ዘቕርብ ክኾነልና ቅዱስ ፍቓዱ ይኹን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ዝኸበርኩም ህዝበ እግዚኣብሔር ከመይ ውዒልኩም? ደሓን ዶ ውዒልኩም? ርሕሩሕ ፈጣሪና ብደሓነ ሰላም ክሳብ ሰዓት እዚ ዓቂቡ ኣብቲ ቅድስቲ ቤተ ክርስቲያን ዝሰርዐቶ ጸሎተ ሰርክ ክንሳተፍ ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጽሓዮ። በዚ ሰዓት እዚ ንኹሎም እቶም ኣብ ጸበባን ኣብ ሽግርን ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ብሕማም ምኽንያት ተደኒሶም ኣብ ገዛውቶም፣ ኣብ ሆስፒታላት፣ ኣብ ቤት ማእሰርቲ ንዝርከቡ ኩሎም እሱራት እግዚኣብሔር ኣምላኽና ፈውሰ ምሕረት የውርደሎም። ብሞት ስጋ ንዝተፈልዩና ዕረፍቲ ነፍሲ ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። እወ፣ ከም ዝቦና ክገልጽዎ ዝጸንሑ ዘለናዮ እዋን ናይ ፈተና እዋን እዩ። እቲ ጽሑፍ እውን ንዑ ኣመልኪቱ፣ "ኣብ ፈተና ከይትኣትዉስ ንቕሑን ጸልዩን፣ መንፈስ ድልው እዩ፣ ስጋ ገና ድኹም እዩ።" ስለዚ ኣብ ጽጋብ ኮይንና ነቶም መግቢ ዕለት ስኢኖም ተደፊኖም ዝሓድሩ ዘለዉ ክንዝክሮም፣ ኣብ ጥዕና ኮይንና ነቶም ብሕማም ዝሳቐዩ ዘለዉ ክንዝክሮም፣ ኣብ ሓጎስ ኮይንና ነቶም ኣብ ሓዘን ዘለዉ ክንዝክሮም ከነጸናንዖም፣ ኣብ ብርሃን ኮይንና ነቶም ኣብ ጸልማት ዘለዉ ናብቲ ልዑል ከነማሕጸኖም፣ እዚ ኣዚዝና እዩ እሞ፣ እዚ ክንገብር ናይ እግዚኣብሔር ቅዱስ ፈቓድ ይኹነልና። እግዚኣብሔር ንቡርና ይምለሰልና። ዘለናዮ ወቕቲ ዘይንቡር ኩነታት ስለ ዝኾነ፣ እግዚኣብሔር ንቡርና ይምለሰልና። ሰብ ሰሪሑ ናብርኡ ክኣሊ፣ ደቁ ከዕቢ፣ ተምሃሮ ተማሂሮም ኣብ ዝብጻሕ ክበጽሑ፣ ንሃገር ንቤተ ክርስቲያን ክኾኑ፣ ቤተ ክርስቲያን ኣፍ ደጋታታ ከፊታ ስሩዕ ኣገልግሎት ክትሰርዕ፣ ስሩዕ ኣገልግሎት ክትገብር እግዚኣብሔር ንቡርና ይምለሰልና። ናይ ሎሚ ኣብ ጸሎተ ሰርክ ቅድስት ቤተ ክርስቲያን ሰሪዓቶ ኣቦና ዘንበብዎ ወንጌል ማቴዎስ ምዕራፍ 26 ካብ 36 ክሳብ 46 እዩ። ናይ ሎሚ ኣርእስትና ኸኣ ናብ ፈተና ከይትኣትዉ ንቕሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ። እቲ ቀንዲ መልእኽቱ ንቕሑን ጸልዩን። እንተ ዘይነቒሕኩም፣ እንተ ዘይጸሊኹም ግን ፈተና ኣሎ። እቲ ፈተና ኸኣ ብጸሎትን ብንቕሓትን እንተ ዘይኮይኑ ክስገር ኣይክእልን እዩ። እዚ ከመይ ኢሉ ይኸውን ንዝብል ከኣ ኣብ ውሽጥና ክልተ ኣካላት ከም ዘሎ መንፈስ ተዳልዩ ኣሎ እዩ። ስጋ ግና ድኹም እዩ። ስጋ ንመንፈስ እንድሕር ውሒጥዎ ክልቲኦም ተተሓሒዞም እዮም ዝጠፍኡ። መንፈስ ንስጋ እንተመሪሕዎ ግን ክልቲኦም ይዕቀቡ። ብምድሪ ሰላም፣ በረኸት፣ ጸጋ፣ ኣብቲ ዝመጽእ ኸኣ ዘለኣለማዊ ህይወት ይወርሱ እዩ። ስለዚ ኣብ ፈተና ከይትኣትዉ ንቕሑን ጸልዩን። መንፈስ ድልው እዩ፣ ስጋ ግን ድኹም እዩ። ጎይታናን መድሓኒናን የሱስ ክርስቶስ ኣብዚ ምድሪ ኣብ ዝነበረሉ ንደቀ መዛሙርቱ ኩሉ ብግብሪ ቅድሚ ብቓል ምምሃሩ ብግብሪ ይምህሮም ነይሩ እዩ። ስለዚ ኸኣ እዩ ካባይ ተምሃሩ እናበለ ዝምዕደናን ዝዕድመናን። ኣብ ወንጌል ማቴዎስ ምዕራፍ 11 ካብ 28፣ "ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩሽ፣ ጾረይ ቀሊል እዩ እሞ፣ ካባይ ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ካባይ ተምሃሩ።" ትሕትና ክምህሮም ምስ ደለየ፣ ማይ ኣብ ንብትራ ቀሪቡ፣ ናይ ግልያነት ዕጣቕ ተዓጢቑ፣ ግልያ ኮይኑ ንደቀ መዛሙርቱ ሓጺብዎም። ብድሕሪኡ፣ "ከምቲ ኣነ ኣብ ትሕቴኹም ትሕት ዝበልኩ፣ ንስኻትኩም ከኣ ኣብ ነንሕድሕድኩም ትሕት ኢልኩም ከተገልግሉ፣ የእጋር የሕዋትኩም ክትሓጽቡ እእዝዘኩም ኣለኹ" ኢሉ ብግብሪ ምሂርዎም እዩ። ኣብዚ ኸኣ ስርዓተ ጸሎት ብግብሪ ምሂሩ፣ ኣብ መንጎ መንፈስን ስጋን ዘሎ ሃልኪ ቅድሚ ፈተና ከመይ ክንገብር ከም ዘለና፣ ንፈተናን ጸገምን ብኸመይ ክንዳለወሉ ከም ዘለና፣ ጐይታናን መድሓኒናን የሱስ ክርስቶስ ንደቂ መዛሙርቱ ዝመሃሮም፣ ንዓና ኸኣ ኣብዚ ናይ ፈተና እዋን ዓቢ ትምህርቲ እዩ። ድሕሪ እዚ ጐይታ ኢየሱስ ምሳታቶም ጌተሰማኒ ናብ ትበሃል ቦታ ኸደ፣ ንደቀ መዛሙርቱ ድማ፣ "ናብቲ ኸይደ ክሳዕ ዝጽሊ ኣብዚ ተቐመጡ" በሎም። "እንተ ተኣተትከ ህቀ እምኣርዳኢከ ኄራን፣ ከመ ለጸሎት ታርኢ ፍልጠተ መካን ዘየኣክል ሙጋረ እምኒ።" ጸሎት ኩሉ ግዜ ካብ ሰብ ተፈሊኻ፣ ብሕት ኢልካ፣ ምስ ኣምላኽ ትዛረበሉ፣ ዝተገብረልና ኩሉ ከይረሳዕና፣ ካብ ልብና እናውጻና ንእግዚኣብሔር ነመስግነሉ፣ ዝበደልናዮ ዝሓጣእናዮ ምሕረት ምእንቲ ክንረክብ ናብ እግዚኣብሔር ንምሕጸነሉ፣ ባህግናን ድሌትናን ሕማምናን ጾርናን ብእህህታ ንነግረሉ ጸሎት ብሕት ኢልካ፣ ናይ ግሊ ጸሎት ብሕት ኢልካ ከም ዘድሊ ካብ ደቀ መዛሙርቱ ተፈልዩ፣ ካብኦም ተፈልዩ ከም ዝርእይዎ ግን ጐይታናን መድሓኒናን የሱስ ክርስቶስ ክጽሊ ጀመረ እዩ። ንጴጥሮስን ንኽልቲኦም ደቂ ዘብዴዎስን ተማልአ፣ ክጉህን ክትክዝን ድማ ጀመረ እዩ። ዘጉሂ ሃልይዎ፣ ዘተክዝ ሃልይዎ ዘይኮነስ፣ ትካዝና ከጸውር፣ ጓሂና ከጥፍእ፣ ኣብ ዝጓሃናሉን ኣብ ዝሓዘናሉን ኣብ ዝደኸምናሉን ግዜ ብኸመይ ኣገባብ ብጸሎት ጾርናን ጸገምናን ተስፋ ካይቆረጽና ከየጉረምረምና ብኸመይ ከነቕርቦ ከም እንኽእል ንኽምህረና እዩ እዚ ዝገበረ እዩ። ሽዑ ነፍሰይ ክሳዕ ሞት ኣዝያ ጒሃ ኣላ፣ ኣብዚ ኹኑ ምሳይ እውን ንቕሑ በሎም። ነፍሰይ ክሳብ ሞት ጒሃ ኣላ፣ ኣብዚ ጽንሑ ምሳይ እውን ንቕሑ ኢሉ። ኣብ ግዜ ሽግርና ዝያዳ ምንቃሕ፣ ኣብ ግዜ ጸገምና ዝያዳ ጸሎት፣ ከምታ ምስቲ ዓመጸኛ ፈራዲ ከይተሓለለት ጸልያ ፍትሒ ዝረኸበት፣ ኣብ ግዜ ጸገምና ተስፋ ከይቆረጽና ከየጉረምረምና ምጽላይ ከም ዘለና ተዓጊስና ተጸሚምና፣ ነፍሰይ ክሳብ ሞት በጽሐት ኢሉ ክትክዝን ክጉህን ጀመረ እዩ። ቁሩብ ርሕቕ ኢሉ ብገጹ ተደፊኡ ጸለየ፣ በለውን፣ "ኣቦይ፣ ዝከኣል እንተኾይኑስ እዚ ጽዋእ እዚ ካባይ ትሕለፍ። እዛ ጽዋእ እዚኣ ካባይ ትሕለፍ፣ ግናኸ ንስኻ ከም እትደልዮ እምበር ኣነ ከም ዝደልዮ ኣይኹን።" ካብ ሰማየ ሰማያት ክወርድ ከሎ ኣብ መስቀል ተሰቒሉ ንዓና ከድሕን እዩ ወሪዱ። መከራ መስቀል ክሓልፈሉ ኢሉ ኣይኮነን ዝጽሊ ዘሎ፣ ንዓና ክምህረና ምእንቲ ካብ ኩሉ ፈተናን መከራን ኣድሕነና። ብኡ ክንሓልፍ ፍቓድካ እንተኾይኑ ኸኣ ንዕኡ ዝኸውን ጸጋ፣ ንዕኡ ንዝጸውር ዓቕሊ፣ ንዕኡ ዝጸውር ተስፋ ሃበና። ፍቓድካ ደኣ እምበር ፍቓድና ኣይኹን ኢልና ብፍቓድ እግዚኣብሔር እምበር ብፍቓድ ርእስና፣ ብፍቓድ እግዚኣብሔር እምበር ብፍቓድ ስጋና ከይንኸይድ፣ ብፍቓድ እግዚኣብሔር እምበር ብፍቓድ ዓለም ከይንኸይድ ምእንቲ ፍቓድካ ይኹን እናበልና ምእንቲ ክንጽሊ ጐይታና የሱስ ክርስቶስ ባዕሉ ብግብሪ ጸልዩ ኣርእዩና እዩ። ናብ ደቀ መዛሙርቱ መጸ፣ ደቂሶም ረኸቦም። ንጴጥሮስ ድማ በሎ፣ "ክሳዕ ክንድዚ ዶ ሓንቲ ሰዓት ምሳይ ክትነቕሑ ኣይትኽእልን ኢኹም?" ኣብ ቅድሚኦም ከምዚ ኢሉ እናጸለየ ከሎ፣ ንሳቶም ግን ጸሎቱ ወዲኡ ክሳዕ ዝምለስ እንታይ ከም ዝገበረ፣ ከመይ ገሩ ብገጹ ተደፊኡ ይጽሊ ከም ዝነበረ ይርእይዎ ኣይነበሩን። ከመይ ባዕዚዞም ስለ ዝነበሩ ክነቕሑ ኣይከኣሉን። ጐይታና የሱስ ክርስቶስ ተመሊሱ፣ "ሓንቲ ሰዓት ዶ ምሳይ ክትጸንሑ ኣይትኽእሉን?" ኢሉ ኣበራቢሩ፣ ናብ ካልኣይ መደብ ጸሎቱ ከይዱ ንዕኦም ኣንቂሑ እዩ። ናብ ፈተና ከይትኣትዉስ ንቕሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ በል። ናብ ፈተና ከይትኣትዉ ንቕሑን ጸልዩን። ወንጌል ማቴዎስ ምዕራፍ 26 ቁጽሪ 41 እዩ። ኣብ ፈተና ከይትኣትዉ ንቕሑን ጸልዩን፣ መንፈስ ተዳልዩ ኣሎ፣ ስጋ ግና ድኹም እዩ። ከም ብሓድሽ ካልኣይ ሳዕ ከይዱ፣ ኣቦይ፣ እዚ ከይሰተኽዎ ክሓልፍ ዘይከኣል እንተኾይኑስ፣ ፍቓድካ ይኹን ኢሉ ጸለየ እዩ። ሓንሳብ ጸሊና ኣይሰማዓናን፣ ሓንሳብ ጸሊና ኣይመለሰልናን ኢልና ተስፋ ከይንቖርጽ ምእንቲ፣ ደጋጊምና ክንጽሊ ከም ዘለና ክምህረና፣ ነቲ ቅድም ኢልዎ ዝነበረ ኣብ ካልኣይ ክፍሊ ጸሎቱ ኸኣ፣ ፍቓድካ ይኹን፣ እዚ ከይሰተኽዎ ክሓልፍ ዘይከኣል እንተኾይኑ፣ ፍቓድካ ይኹን ኢሉ ናብ ሰማያዊ ኣቦኡ ጸልዩ ንዓና ስርዓተ ጸሎት ምሂሩና ኢሉ። ከም ብሓድሽ ድማ መጸ፣ ኣዒንቶም ባዕዚዘን ነበራ እሞ ደቂሶም ረኸቦም። ደጋጊሙ እንዳረኣዮም፣ ንሕና ሎሚ ኣብቲ ክንጽልዮ እናደለና ምጽላይ ዝሰኣናሉ፣ ኣብቲ ክንነቅሖ እናደለና ምንቃሕ ዝሰኣናሉ፣ ንስኻ ኣንቅሓና፣ ንስኻ ክእለና ኢልና ምእንቲ ክንጽሊ፣ ድኻም ናይ ሰባት ምስ ጎይታና የሱስ ክርስቶስ ከለዉ፣ ኩሉ ስዒቦም፣ ኩሉ ገዲፎም ስዒቦሞም ከለዉ እውን ጠጠው ክብሉ ኣይከኣሉን። ባዕዚዞም ነበራ፣ ደቂሶም ረኸቦም ኢሉ። ሰለስተ ግዜ ደጋጊሙ ክጽሊ ከሎ፣ ንሳቶም ግን ክርእይዎ ኣይከኣሉን። እዚ ኸኣ ንዓና ኣብ ድኻምና ተስፋ ከይንቖርጽ፣ ኣብ ድኻምና ከመይ ጌርና ክንነቅሕ ከም ዘለና፣ ከመይ ጌርና ክንጋደል ከም ዘለና ንኽምህረና እዩ። ሓዲግዎም ከደ፣ ሳልሳይ ከዓ ከም ብሓድሽ እቲ ኢልዎ ዝነበረ ጸሎት ጸለየ። ሽዑ ናብ ደቀ መዛሙርቱ መጺኡ፣ ደጊም ደቅሱን ዕረፉን፣ እንሆ እታ ግዜ በጽሐት፣ ወዲ ሰብ ከኣ ኣብ ኢድ ሓጥኣን ክተሓዝ እዩ። ተንስኡ ንኺድ፣ እቲ ዘትሕዘኒ እንሆ ቀሪቡ ኣሎ በሎም። ግዜ ጸሎት ምስ ሓለፈ፣ ከምቲ ኣቦታትና ማይ ከይመጸ መገዲ ውሒጅ ጽረግ ዝብልዎ፣ ማይ ምስ መጸ መገዲ ውሒጅ ክትጸርግ እንተፈቲንካ፣ ብምሉእ እቲ ማይ ኣብ ዝባንካ ይጽሒ፣ ነቲ ትዓዮ ዕዮ እውን ኣይተስልጥን ኢኻ። ስለዚ እቲ ሽግር እናመጸ ዝተሓዘሉ ሰዓት ምስ ቀረበ ግን፣ ሕጂ ደቅሱ ኢሉ። ኣብ ግዜ ዕራርቦ ሓደጋን ሽግርን ምስ መጸ ተብተብ ምባል፣ ምሽጋር፣ ምጉርምራም ትርፊ ስለ ዘይብሉ ምህዳእ ከም ዘድሊ ንኽነግረና፣ ሕጂ ደቅሱ፣ ወዲ ሰብ ኣብ ኢድ ሓጥኣን ዝተሓዘሉ ግዜ በጺሑ እዩ በሎም። ኣርእስትና እንታይ እዩ? ኣብ ፈተና ከይትኣትዉስ ንቕሑን ጸልዩን። መንፈስ ድልው እዩ፣ ስጋ ግን ድኹም እዩ። ስለዚ እግዚኣብሔር በቲ ዝሃበና መንፈስ ጌርና ንስጋና ከነነቓቕሖ፣ ብመንፈስና ንስጋና ከነማእዝኖ፣ መንፈስና ኸኣ ብመንፈስ እግዚኣብሔር ክምራሕ፣ እዚ ፍቓድ እግዚኣብሔር እዩ። ሃዋርያ ቅዱስ ጳውሎስ ኣብ ሮሜ ኣብ ዝጸሓፎ ምዕራፍ 8 ካብ 12 ጀሚሩ፣ እምበኣርሲ ኣሕዋተየ፣ ከም ፍቓድ ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ፣ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። ስጋ ድኹም እዩ። እግዚኣብሔር ይመስገን፣ ኣብ ውሽጥና ክልተ ህይወት ኣሎ፣ እቲ ስጋውን እቲ መንፈሳውን እዩ። እቲ መንፈሳዊ ህይወትና ብመንፈስ ኣምላኽ ምስ ተመርሐ፣ ንመንፈስ ኣምላኽ ምስ ተኣዘዘ፣ ንስጋና ይእዘዞ እዩ። ክልቲኦም ተወሃሂዶም ከኣ ብሰላም ይነብሩ፣ ንኽብሪ ኣምላኽ ከኣ ነብሩ። ስለዚ ከም ፍቓድ ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን እዩ። ንስኻትኩምሲ ነቲ ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውሉድነት ኢኹም ተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። እቶም ብመንፈስ ኣምላኽ ዝምርሑ ንሳቶም ውሉድ ኣምላኽ እዮም። ስለዚ መንፈስ ድልው እዩ፣ ስጋ ግና ድኹም እዩ። ስጋ ይመርሕ ስለ ዝነበረ፣ መንፈስ ቅዱስ ዘይተቐበሉ ስለ ዝነበሩ፣ ብመንፈስ ቅዱስ ዘይተሓደሱ ስለ ዝነበሩ፣ ሓንቲ ሰዓት እውን ምስ ጐይታ ጠጠው ክብሉ ኣይከኣሉን። ስለዚ እዩ ሃዋርያ ቅዱስ ጳውሎስ፣ "ከም ፍቓድ ስጋ ክንነብር፣ ነቲ ስጋ ሰብ ዕድኡ ኣይኮንናን" እዩ። ውሉድ ኣምላኽ ምዃንና ኸኣ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ኸኣ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብናስ፣ ምስኡ እውን ክንነብር ኢና እዩ። ስለዚ ከም ፍቓድ ስጋ ክንነብር፣ ነቲ ስጋ ሰብ ዕድኡ ኣይኮንናን። ስጋ ዘድልዮ ክበልዕ፣ ዘድልዮ ክሰቲ፣ ዘድልዮ ክኽደን፣ ዘድልዮ ከዕርፍ፣ እግዚኣብሔር ትሽዓተ ኢድ ንስጋ ሂብዎ እዩ። እግዚኣብሔር ስጋና ስሱዕ ምዃኑ፣ ስጋና ዘይጸግብ ምዃኑ፣ ስጋና ድኹም ምዃኑ ልዕሊ ዝኾነ ይፈልጦ እዩ። ከመይ? ባዕሉ እዩ ፈጢርዎ። ብዙሕ ስለ ዘድልዮ ኸኣ እዩ እግዚኣብሔር ትሽዓተ ኢድ ንስጋ ሂብዎ እዩ። ስለዚ 9 ሰዓት ምስ ደቀስኩም፣ እታ 10ይቲ ሰዓት ግን ናተይ እያ ይብል እግዚኣብሔር። ከመይ ገርና ኢና ነወሃህዶ? ከምዚ ኣቦታትና ሃዋርያት የተስኦም ይብዕዝዙ፣ የተስኦም ይድቅሱ ዝነበሩ፣ ሎሚ ኸዚ ፈተና እዚ ኣብ ውሽጥና ኣሎ ዶ? ከመይ ገርና ኢና ንስዕሮ? ቅዱስ ጽሑፍ ይምህረና ኣሎ። ኣብ ገላትያ ምዕራፍ 5 ካብ 16 ጀሚሩ እንታይ ይብል? "ኣነስ ብመንፈስ ተመላለሱ እሞ ትምኒት ስጋ ኣይክትፍጽሙን ኢኹም እብለኩም ኣለኹ" እዩ። እንድሕር እቲ ብመንፈስ፣ መንፈሳዊ ህይወት ንስጋዊ ህይወት ተመሪሕዎ፣ መንፈስና ኸኣ ብመንፈስ እግዚኣብሔር ተተመሪሑ፣ ሽዑ ንቑሓት ክትኮኑ ኢኹም። ሽዑ ንጸሎት ደው ክትብሉ ዓቕምን ሓይልን ክትረኽቡ ኢኹም ይብል። ስጋ ነቲ ምስ መንፈስ ዝጻረር ይምነ፣ መንፈስ እውን ነቲ ምስ ስጋ ዝጻረር እዩ ዝምነ። ነቲ እትደልይዎ ምእንቲ ኸይትገብሩ እዚኣቶም መጻርርቲ እዮም እዩ። ስጋ እቲ መንፈስ ዘይደልዮ እዩ ዝምነ፣ መንፈስ ከኣ እቲ ስጋ ዘይደልዮ እዩ ዝምነ። ስለዚ እዚኦም መጻርርቲ እዮም። እቲ ግብሪ ስጋ እንታይ እዩ? ብመንፈስ እንተ ተመላለስኩም ግና ትሕቲ ሕጊ ኣይኮንኩምን። እቲ ግብሪ ስጋ ግሁድ እዩ፣ ንሱ ኸኣ ምንዝር፣ ርኽሰት፣ ዕብዳን፣ ኣምልኾ ጣዖት፣ ጥንቆላ፣ ጽልኢ፣ ባእሲ፣ ቅንኢ፣ ቁጥዓ፣ ሻራ፣ ምፍልላይ፣ ዝርግርግ፣ ቅንኣት፣ ቅትለት፣ ስኽራን፣ ጓይላ፣ ከምዚ ዝኣመሰለ ካልእ እውን እዩ። እቶም ከምዚ ዝመሰለ ዝገብሩ ንመንግስቲ ኣምላኽ ከም ዘይወርስዋ፣ ከምቲ ቀደም ዝበልኩኹም ኣቐዲመ እብለኩም ኣለኹ። 22 ዝኾኑ ግብሪ ስጋ ዝበሃሉ ንስጋውን ዘይጠቕሙ፣ እዚኣቶም ከምዚኦም ዝገብሩ ከምቲ ቀደም ዝበልኩኹም ንመንግስተ ሰማያት፣ ንመንግስቲ ኣምላኽ ኣይኣትዉን እዮም። እቲ ፍረ መንፈስ ቅዱስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት ይኣኽለኒ ምባል እዩ። ነዚ ከምዚ ዝመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸኣ ነቲ ስግኦም ምስ ናይ ፍትወቱን ትምኒቱን ሰቒሎሞ እዮም ኢሉ። ህይወት ብመንፈስ እንተልያትናስ ብመንፈስ ከኣ ንመላለስ፣ ንሓድሕድና ብምትሕርራቕን ብምቅንናእንሲ ውዳሴ ኸንቱ ኣይንድለይ። ስለዚ መልእኽቲ ቅድስቲ ቤተ ክርስቲያን ናብ ፈተና ከይትኣትዉ ንቕሑን ጸልዩን። ስጋ ድኹም እዩ፣ መንፈስ ግና ተዳልዩ ኣሎ ይብል ኣሎ እሞ፣ ኣብ ፈተና ከይንኣቱ ምእንቲ፣ ነዚ ፈተና እዚ ከም ፍቓድ እግዚኣብሔር ክንሰግሮ ምእንቲ፣ እግዚኣብሔር ንንቕሓትን ንጸሎትን ንንስሓን ንቕድስናን ዝኸውን ህይወት ምእንቲ ክህበና፣ መንፈስና ብመንፈስ እግዚኣብሔር፣ ስጋና ብመንፈሳዊ ህይወትና ኣወሃሂድና ናብ እግዚኣብሔር ክንቀርብ እሞ እግዚኣብሔር ክሰምዓና፣ ጸሎትና ሰሚዑ፣ ጸሎት ቅዱሳኑ ሰሚዑ፣ ኪዳኑ ዘኪሩ፣ ምሕረት ሰላም ከውርደልና፣ ነዚ ዘሎ ጸገምን ዘይንቡር ህይወትን ከኣ እግዚኣብሔር ኣበሳናን በደልናን ሓጢኣትናን ክፍኣትናን ከይጸብጸበ፣ ስለቲ ቅዱስ ስሙ ኢሉ ንዓለምና ክፍውሰልና ናይ እግዚኣብሔር ቅዱስ ፍቓድ ይኹነልና። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማእዝን፣ ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማእዝን። ሓቀኛ ኣምላኽ ናይ ጥበብ ጎይታ ዝኾነ ይኹን ፍጹም ዘይርታዕ፣ ብሰብ ኣእምሮ ኣይግመትን እዩ ውርዱን ስፍሓቱን ኣይብጻሕን እዩ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማዝን። ንፍቕሩ ርእየ ጥዒመ ኣለኹ፣ ንዑ ክስዕቦ መዲበ ኣለኹ። ኣብቲ መከራይ ባዕሉ እናመጸ ይማጎተለይ መታን ከይቁጸ። ከምልኾየ ነቲ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማዝን። ጉድለተይ ኩሉ እናረኣየ የመልክተኒ እናጓሃየ። ብፍቕሩ እዩ ዝማረኸኒ፣ ኣብ መስቀል ሞይቱ ህይወት ሂቡኒ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማዝን። ብዘይካ ንሱ ዓርኪ የብለይን፣ ከምኡ ዘፍቅሮ ከቶ ኣይረክብን። ናይ ልበይ ሽግር ኩሉ ይፈልጦ፣ ዝኸበደኒ ባዕሉ ይቕንጥጦ። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማዝን። ከምልኾየ ነዚ ዓቢ ጎይታ፣ ከምልኾየ ብፍጹም ዘይርሳዕ፣ ከምልኾየ ነደቕቲ ዝነዓቕዎ፣ ከምልኾየ ነቲ ርእሲ ማዝን። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ እምልኸካ፣ ንጉስ ኢኻ እሞ የንግሰካ። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ኣሜን። ቅዱስ እግዚኣብሔር ኣምላኽና፣ መዓትካ ኣቑረልና፣ ምሕረትካ ኣውርደልና። ኣሜን። መዓትካ ኣቑረልና፣ ምሕረትካ ኣውርደልና። ኣሜን። መዓትካ ኣቑረልና፣ ምሕረትካ ኣውርደልና። ኣሜን። ካብ ንፈርሆ መከራ ሰውረና። ኣሜን። ኣቦ ሰንበት፣ ጐይታ ምሕረት ኢኻ እሞ፣ ሰላም ንሃገርና፣ ሰላም ንጎረባብቲ ሃገርና፣ ንኹሉ ዓለም ነባሪ ሰላም ኣውርደልና። ኣሜን። ዝወፈሩ፣ ዝገሹ፣ ዝረሓቑ፣ ዝተሰዱ፣ ኣብ በረኻ ዘለዉ ኩሎም ብደሓነ ሰላም ዓቂብካ ገጾም ንምርኣይ ኣብቅዓና። ኣሜን። ሕሙማት ፈውሰልና። ኣሜን። ሕሙማት ፈውሰልና። ሕሙማት ፈውሰልና። ኣሜን። ዝተኣስሩ ፍትሓልና። ኣሜን። ዝሓዘኑ ደብሰልና። ኣሜን። ዝሞቱ ገነት መንግስተ ሰማያት ኣውርሰልና። ኣሜን። ዝሓዝናዮ ኩሉ ንበረኸት ግበረልና። ኣሜን። ዝወለድናዮም ኣዕብየልናን ቀድሰልናን ባርኸልናን። ኣሜን። ቅዱስ እግዚኣብሔር ኣምላኽና፣ በረኸተ ነቢያት ወሐዋርያት፣ በረኸተ ጻድቃን ወሰማዕት፣ በረኸት ትጉሃን መላእኽት፣ በረኸት ረድኤት ናይ ኣዴና ቅድስት ድንግል ማርያም፣ በረኸት ኩሎም ቅዱሳን ናይዛ መዓልቲ እዚኣ ክፈለና። ኣሜን። ዘስተውዕል ኣእምሮ ሂብካ መወዳእታና ጸብቐና። ኣሜን። ጸውዑኒ ክሰምዓኩም፣ ኳሕኩሑኒ ከርሕወኩም፣ ድለዩኒ ክርከበልኩም ኢልካና ኢኻ እሞ፣ ካብ ምሕረትካ ምሕረት፣ ካብ ፈውስኻ ፈውሲ፣ ካብ ተስፋኻ ተስፋ፣ ካብ ረድኤትካ ረድኤት ንጽበ ኣለና። ንሃገርና ንዓለምና ክትፍውሰልና ቅዱስ ፍቓድካ ይኹነልና። ኣሜን። ቅዱስ እግዚኣብሔር ኣምላኽና፣ እተን ንዓኻ ንጽውዓለን ዘለና ከናፍር ርኹሳት ምዃነን፣ እተን ናባኻ ዘርጊሕናየን ዘለና ኣእዳው ዘይተሓጽባ ምዃነን ኣብ ቅድሜኻ ንእመን ኣለና። ኦ እግዚኣብሔር ኣምላኽና፣ ነፍሲ ሓንቲ ንሓጥእ ክትጠፍእ እኳ ፍቓድካ ኣይኮነን። ፍቓድካስ ሓጥእ ብንስሓ ክምለስ እዩ እሞ፣ ንንስሓ ዝኸውን ግዜ ክትበና፣ መዓትካ ከተቑረልና፣ ይኣክል ክትብለና ናባኻ ንምሕጸንን ንልምንን ኣለና። ኣሜን። ነቲ ዝመሓልካልና መሓላ ዘኪርካ፣ ነቲ ንቅዱሳን ዝመሓልካዮ መሓላ ዘኪርካ፣ ኦ እግዚኣብሔር ኣምላኽና፣ እቲ ናይ መከራ ግዜ፣ እቲ ናይ ጸበባ ግዜ፣ እቲ ናይ ሕማም ግዜ፣ እቲ ናይ ጭንቂ ግዜ፣ ምእንቲ እቶም ሕሩያተይ ከሕጽረልኩም እየ ኢልካ ቃል ኣቲኻልና ኢኻ እሞ፣ ምእንቲ እቶም ሕሩያት ኢልካ ክተሕጽረልና ቅዱስ ፍቓድካ ይኹነልና። ኣሜን። እዚ መከራን ሽግርን ምስ ሓለፈ ኸኣ፣ ኦ እግዚኣብሔር ኣምላኽና፣ ከምቶም ቀዳሞት ዝረስዑኻ ከይንርስዓካ እሞ ረሲኣን ከይንኸውን፣ መወዳእታና ከይነባላሹ ምእንቲ፣ እዚ ኩነታት እዚ ምስ ሓለፈ ኸኣ፣ ብንስሓ፣ ብኣምልኾ፣ ብቅዳሴ፣ ብምሕረት፣ ብይቕሬታ፣ ብትሕትና ምሳኻ ክንመላለስ፣ ቅዱስ መንፈስካ ልኢኽካ ደግፈና። ኣሜን። ከምቲ ፍትው ወድኻ የሱስ ክርስቶስ ክትጽልዩ ከለኹም ከምዚ በሉ ኢሉ ዝመሃረና፣ ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብ ገገዛኹም ኮንኩም፣ ስራሕኹም ገዲፍኩም፣ ነዚ ኣገልግሎት ቅድስት ቤተ ክርስቲያን ጸሎተ ሰርክ ትካፈሉ ዘለኹም ከኣ እግዚኣብሔር ዕሴተ ጻድቃን ዓስበ ትሑታን ይኽፈልኩም። ሰላም ለይቲ የሕድረና። ሰላም ለይቲ ኣሕዲሩ ከኣ ናብ ብርሃነ መዓልቱ፣ ናብ ኣምልኾ፣ ናብ ውዳሴ ከራኽበና ናይ እግዚኣብሔር ቅዱስ ፍቓድ ይኹነልና። ሰላም ለይቲ ይግበረልና።